سلام كبراتنا زي يوتيوب channel تناخم يتصنحنا زوان زبلكم حطرتن وانا حبريتات تحزلكم قريب له كساب مودات تحبيركم تصنحوا جنرال تادس وردن سينودوس بيتكريستيان توحد أرثوذكس إثيوبيا خصيصو بريزيدنت غزياوي محرر بزعوا زوا دو تግራይ ايواصكم زولون غداياتون العلم سمرت وي دما سالساي ويانا ጌታቸው ረዳ ድማ ኣብ ተኸብ ዝከይድ ዘሎ ተቃውሞ ክቀጥል ጽውዕ መግለጽ ኣውጽዩ ክትሰምዑ ወይኹም እዚ ከምዚ ልኸል እቲ ውዲ ተበታት እዩ ክብል ኣብ ወንበር ሕወሓት ዶክተር ደብረጽዮን ገብረሚካኤል ተዛሪቦም እቲ ህዝቢ ነቲ ሓድሽ ኣመራርሓ ተቀቢልዎ እዩ ክብልዎ እውን ተሰሚዖም ኣለዉ ንዝውን ሒዝና የለና ወታደራት ተሃገር ኣብ ክልላት ኣምሓራን ኦሮሚያን ኣብ ዝርከቡ ብዙሓት ከባቢታት ምስ መንእሰያት ተሃገር ኣብ ውግእ ይርከቡ መንግስቲ ብልጽግና ድማ ሎሙን ኣብ ዝተፈላለዩ ማእኸላት ስልጣናት ወታደራዊ ከም ዝሰርሕ ከም ዝወዓለ ገሊጹ ናይቶም ጀነራላት ምፍራሕን ኢዶም ሂቦም ዝብሉ ፕሮፓጋንዳታት ከም ዝቐጸለ ይርከብ تمرق قرب معلتات استرفا قدف داسي أكواوي بزحت حيلتات كم زت فأخو خبل مكل خال قريتو كبيد مسارح انت توقاسن لاونشرن حاويسو كما يكن عزبوينا شعبيان هاجرات أوروبا وغيسو زمن نقاح استحوص مقلتي زغربة دما مس قدود وطادراهم الملابس تأسس ريو زخالي حبريتايو أمريكان بريزيدنت فلسطينيان محمد عباس شومنت سبب سلطاناتن فيزا بمسراز أبزغت الورحي أبزكايد أخيرا ودو حورات هاجرات كيت ساتفوا أجدا إذا إجراس تكبر بزحت هاجرات نهاجرنت فلسطين بقلتي أفلوتون مهاب مدلواتن مختالنيو كبرت خدتنا بزعبازين كالوتن حبريتاتن اللون حبيركم ناتنحم جنرال تادس وردن سيدونس بتكريستيان توحد أرثوذكس إثيوبيا خصيصو بريزيدنت غزياوي محرر بزعوا زوا دو تግራይ ايواصكم زولون غدايات العلم سمرت وي دما سالساي ويانا ጌታቸው ረዳ ድማ ኣብ ተኸባቢ ዝካየድ ዘሎ ተቃውሞ ቅጽል ዝጽውዕ መግለጽ ኣውጽዮም ኣብ ኣክሱምን ከባቢያን ኣብ ዝኽበር በዓል ዓይንዋሪ ዝተረኸቡ ፕሬዝዳንት ግዝያዊ ምሕዳር ጀነራል ታደሰ ወረደ ትግራይ ኣብ ኩሉ ዓይነት ቅልውላው ትርከብ ክብሉ ገሊጾም ናይ ኩሉ ፍታሕ ግና ሓድነት ኢሎም ካብቲ ናይ ጀኖሳይድ ኩናት እንዳሓር ምትእትታው በዚሁ ሕጅውን ንኻልኣይ ግዜ ኣብ ትሕቲ ግዝያዊ መንግስቲ ንርከብ ንሻሕ ዓመታት ዝነበሮ መንግስቲ ዝመስረተ ህዝቢ ዘይ ግቦ ነይሩ ክብሉ ዘለዕሉ ጀነራል ኣብ ክልል ዘሎ ኩለ መዳይ ጸገማትን ምፍታሕ ብምሕሳብ ኣብ ቀረባ ግዜ ብግልጺ ኣብ ዝገበሩ በዓላት ብምስታፍ ብምድጋፍን ክንሰግሮ ኢና ዝብል ጻውዕ ተቀሪቦም እዚ ትግራይ መሰረታዊ ድሌት ሰላም እዩ ንሕና ናይ ወራር ታሪኽ የብልና በብዋኑ ክንወራር ከለና ግና ህልውናና ንምኽባር ወፂና ኢና ነዚ ድማ ዋጋ ከኽፍለና ዝብሉ ጀነራል ታደሰ እዚ ትግራይ ስምዕ ፕሪቶሪያ ከተግብሪ ይጽበሎ ኢሎም ጸገምና ክሰፍሕ ዝደልዩ ዝሰርሑን ሓይልታት ኣለዉ ክብሉ ብቆንዶ ኣብ ክልል ዘጋጠሙ ጉዳያት ልዕሎም እቲ ጀነራል ኣብ ዘረውኦም ኣብ ዝኸሰሱ ኣካላት ቅዱስ ሲኖዶስ ቤተክርስቲያን ተዋህዶ ኦርቶዶክስ ኢትዮጵያ ይርከቡ ኣብ ትግራይ ምክፋል ንኽፍጠር ይሰርሕ ኣሎ ብምባል ቤተክርስቲያን ተዋህዶ ኦርቶዶክስ ኢትዮጵያ ዝመርሕ ዘሎ ሲኖዶስ ኣብ ትግራይ ዘሎ 6 ወረዳታት ካብ ሃይማኖት ጉዳያት ወጻኢ ሲኖዶስ ቤተክርስቲያን ተዋህዶ ኦርቶዶክስ ኢትዮጵያ ኣብ ደቡብ ትግራይ ኣብ ዝርከቡ 6 ወረዳታት ካብ ሃይማኖታዊ ጉዳይ ወጻኢ ፖለቲካዊ ውሳነ ብምውሳን ኣብ ትሕቲ ምሕዳር ሰሜን ወሎ ብምእታው ናይ ተኽልል ኣካል ገይሮም ወለው ናይ ሃይማኖት ኦርቶዶክስ ቅድም ኢሉ ዝተቀበለ ኣብ መላእ ሃገር ዘስፋሕፍሐ ነቲ ሃይማኖት ሓልዩ ዘጽንሐ ከም ሃገር እውን ንምስራት ኢትዮጵያ ንምጽናሕን ካብቲ ዝግብኦን ላዕሊ መስዋዕቲ ዝኸፈለ ህዝቢ ስልጣን ሓይሉ ዘጽንሐ ማሕበረሰብ ልዕሊ እዩ እዚ ዝግበር ዘሎ እቲ ሲኖዶስ ኣብቲ ኩናት ጆኖሳይድን ኣብ ልዕሊ ትግራይን ዝነበሩ ተራ ኣሕፋሪ ዝበሃል ሕጂ እውን ዝቐጸለሉ ሕጂ እውን ታን ብትባዓት ዝሰርሕ ዘሎ ምዃኑ ዝሕብር እዩ ጀነራል ታደሰ በዚ ናይ ደቡባዊ ዞባ ምሕዳር ብዝተኣሳሰረ ዝተፈጠረ ጸገም ንምፍታሕ ደጋጊምና ተዘራሪብና ነርና ክብሎ ልዕሎም ምልዋጥ ምሕዳር ከም ዝተገበረሉን እዚ ድማ መንግስታዊ ስርዓት ንምጽናዕ ኣላይ ስለ ዝኾነ ዝተገበረ ምዃኑን እዮም ዝጠቐሱ ኣብቲ ዞባ ኣመራርሓ ኮይኑ ክጸንሕ ተተከአን ይኹን እዚ ኣብ አዲስ አበባ ኮይኖም ዝመርሑ ኣሕዋት ኣብቲ ዞባ ኣመራርሓ ኮይኖም ጸንሑ ሕጂ እውን ኣብ አዲስ አበባ ኮይኖም ዝተሓዋወሩ ዘለዉ ኣሕዋትና ብዕልን ኣነ ዝብለኩም ዝሓሰብኩም እንተዘይ ኮይኑ ብምባል ናይ ውልቆም ጉጅለ ጥቕሚ ብምቕዳም ንትግራይ ናብ ካሊእ ጸገም ንምእታው ዝገብርዎ ዘለዉ ጻዕሪ ከም ዘየዋጽኦምን ክገልጽ ይፈቱ ምስ ምሕዳር ዞባዊ ደቡባዊ ትግራይ እንገብሮ ዘለና ምይይጥ ግና ሕጂ እውን ዝቐጸለ እዩ ኣብ ውሽጢ ኣትዮም ዝሰርሑ ዘለውን ንምይይጥ ንምቕራብ ድልዋት ምዃናን ክንገልጽ ንፈቱ ናይቲ ጀነራል ምሕዳር ዝሾሞም ኣመራርሓ ድማ ኣብ ሰሙን ኣላማጣ ሓዊሱን ነበርቲ እቲ ከባቢ ከዘራረቡ ተራዮም ናይ ኣቶ ጌታቸው ረዳ ፓርቲ ስምረት ብወገኑ ነበርቲ ደቡብ ትግራይ ብሓይሊ ዝገብርዎ ምሕዳራዊ ለውጢ ብምቋም ኣብ ቃልሲ ይርከቡ ኣለዉ ክብሎ ፍሊጡ ንድሕሪት ዝተረፈ ክብሉ ዝፀውዕዎ ኣካል ድምፂ ህዝቢ ብሓይሊ ብምዕፋን ናይ ገዛእ ርእሱ ሰንሰለት የናውሕሎ ክብል ከሲሱ ቅድሚ ሕጂ ኣብ ካልኦት ከባቢታት እቲ ክልል ብተመሳሳሊ ምንቅስቃስ ይግበር ከም ዝነበረ ዝገለጸ ስምረት ኣብ ደቡባዊ ትግራይ ዘሎ ናይ ሕጂ ተቃውሞ ክቐጽል ኣለዎ ክብል ኣስሚሩሉ እዚ ከምዚ ኢሉ ከሎ እቲ ውዲ ተበታቲኹ እዩ ክብል ኣብ ወንበር ሕወሓት ዶክተር ደብረጽዮን ገብረሚካኤል ተዛሪቦም እቲ ህዝቢ ነቲ ሓድሽ ኣመራርሓ ተቐቢልዎ እዩ ክብሉ እውን ተሰሚዖም ኣብ ወንበር ሕወሓት ብዛዕባ ኣብ ምሕዳር ደቡባዊ ትግራይ ክግበር ኣለዎ ዝብልዎ ለውጢ ደጋጊሞም ክዛረቡ ይስምዑ እዩ ኣብ ቀረባ ግዜ ካብ ስልጣን ዝተኣለዩ ናይቲ ግዝያዊ ምሕዳር ቀዳሞት ኣመሓደራ ኣብቲ ኺሮስ ድማ ብኣቦ ወንበር ደብረጽዮን ገብረሚካኤል ዝምራሕ ማእኸላይ ኮሚቴ ሕወሓት ማእኸላይ ኮማንድ ኮሚቴ ውሳነ ከም ዝተኣለዩ ክገልጹ ተሰሚዖም ነይሮም ዝኾነ ይኹን ኣብ ወንበር ሕወሓት
ህወሓት ዶክተር ደብረጽዮን ገብረሚካኤል ዳግማይ ሃገራዊ መጥቃዕቲ ኣብ ልዕሊ ትግራይ ንምግባር ናይ ክሕደት ሓይልታት ኣዘዝቶምን ዝበልዎም ኣካላት ህዝብና ኣብ ውሽጡ ንኽበኣስ የላዓለሉ ክብሉ ኸሲሶም ብፍላይ ድማ ህዝባዊ ደቡባዊ ትግራይ ንምድንጋር ፈቲኖም ግጭትን ምፍጣር ፈቲኖም ነይሮም ዝበልዎም ግን ብስም ዘይፀውዕዎም ኣካላት ውዲቶም ተበታቲኹ እዩ ክብሉ ተዛሪቦም ጀግና ዝኾነ ህዝባዊ ደቡባዊ ትግራይ ኣሲሮ ሒዝዎ ዝነበረ ሃገራዊ ሓድነት ዕለት 20 ሓሰ 2015 ዓ.ም ተበጣጢሱ ኣሎ ኣብ ወንበር ህወሓት ወትሩን ኣብ ድሕነት ትግራይ ህወሓትን ከም ዘይደራደሩ ብምግላጽ ንህዝቢ ዞባ ደቡባዊ ትግራይ ፀዊዖም ነዚ ድማ ነቲ ሓድሽ ኣመራርሓ ብምቕባል ብተግባር ኣረጋጊጾም እዮም ክብሉ ወሲኾም ንሓድሽ ኣመራርሓ ብምቋም ብምድጋፍ ሰልፍታትን ክካየድ ምርኣዩ ይዝከር ደብረጽዮን ብስም ዘይጠቕስዎም ግና ግዜ ጽልኢ ዘለዎም ዝበልዎም ኣካላት ኣብ ዝወንጀሉ መግለጺኦም ንህዝብና ከፋፊሎም ንዕግርግር ብምንኣስ ስልጣን ንምሓዝ ብብርሃን ፍጥነትን ዝኸዱ እዮም ክብሉ ልዕሎም ህዝቢ ኣኽሱም መስዋዕቲ ዝኾነ ባዕለትና ንኽንከፋፈል ከም ሓመድ ንኽንበታተን ኣይነበረን ኣታ መንእሰይ ተስእ ብዝብል መፈክር ኣብ ውሽጥና ንኽንበኣስን ካብ ዝገብሩ ተግባራት ክንሕሎ ኣለና ናይ ምክፋል ስራሕ ክንከላኸል ይግባእ ወዘተና ውሉ ቀፂሎም ብሓፈሻ በቲ ናይ ክሕደት ሓይሊ ምስ ዋናታቱ ሓሽኪሩ ሓዝለቐቕና ውልዕ ዕግርግር ኣብ ዝፈጥሩሉ ዘለዎ እዋኒና ዝብል እዩ መደረቲ ኣብ ወንበር ሕጂ ትግራይ ዘጋጥማ ቅልውላው ተበታቲና ሲትረፍ ሓቢርና እውን ንምስጋር ኣገዳሲ እዩ ክብሉ ልዕሎም ቀፂሎም ድማ ብመሰረት ስምዕ ፕሪቶርያ ኣብ ጸለምትን ምዕራብ ትግራይን ኣብ ትሕቲ ወረርቲ ዘለዉ ህዝብና ሓራ ኣውፂና ንህዝቢ ደቡብ ትግራይ እውን ናይ ሰላም ኣየር ንኸትንፍስ ክንተሓባር ኢና ኢሎም እዮም ወታደራት ተሃገር ኣብ ክልላት ኣምሓራን ኦሮምያን ኣብ ዝርከቡ ብዙሓት ከባቢታት ምስ ወለዶ ተሃገር ኣብ ውግእ ይርከቡ መንግስቲ ብልጽግና ድማ ለውን ኣብ ዝተፈላለዩ ማእኸላት ስልጣን ወታደራት ከምስራሕ ከም ዝወዓለ ገሊጹ ናይቶም ጀነራላትን ፍራሕን ኢዶም ሂቦም እዮም ዝብልዎ ፕሮፓጋንዳ ከም ዝቐጸለ ይርከብ ኣብ ሰሙን እዚ ኣብ ገለ ከባቢታት ወታደራዊ ምልመላን ምሕፋስን ዳግማይ ከም ዝጀመረ ምዝጋብና ይዝከር ብርግጽ ምኽንያት ምጅማር እዚ ምሕፋስ እቲ ምሕዳር ቅድሚ ቁሩብ ኣዋርሕ ኣብ ዝተፈላለዩ ማእኸል ስልጠና እቲዎም ዝነበረ መንእሰያትን ሎሚ ተመሪቖም ውፅኦም ምጅማሮም ንስዒቡ ናይ ምትካእ መስርሕ እዩ ኣብ ዝቕጽል ሰሙናት መንእሰያትን እቲ ሃገር ኣብ ዝተፈላለዩ ከባቢታት ምሕፋስ ከም ዝጽበዩ ዝሕብር እዩ ዝኾነ ይኹን ሎሚ ኣብ ብርሸለቆን ጦልሃይን ሆሮሶን ተራ ናይቲ ኣብ መንጎ ውሽጢ ሃገር ዝካየድ ኩናት ግዳይ ዝኾኑ መንእሰያት ተመሪቖም ኣብ ዝሓለፈ ዓመታት ብልጽግና ላዕላዊ ደቡባት ኢትዮጵያ ደጋጊሙን ተቋረፀ እኳ እንተኾነ ምስ ወፃኢ ሓይሊ ተዋጊኣ እኳ እንተዘይትፈልጥ ብኣማይ ተሻሓት ወታደራት ግና ገጠራት እቲ ሃገር ብውግእ ውሽጢ ሃገር ተበሊዖም ቅድሚ ሕጂ ደጋጊሞም ዝምርቑ ዝነበሩ ወታደራት ኣበይ ኣትዮም ዝብል ብግልፂ ዘይዛረብ ምሕዳር ሕጂ እውን ምሕፋስን ሕጂ እውን ኣብ ስልጠና ይርከብ ነቲ ሃገር ናይ ወታደርን ናይ መሳርሒ መእከቢ ዝገበራ ብልጽግና ክልተ ዓበይቲ ክልላት እቲ ሃገር ብዙሓት ከባቢታት ድማ ብዘይተኣወጀ ኮማንድ ፖስት ክቕጽሉ ገይርዎም ኣብ ጦላይ ዝተረኸበ ሌተናል ጀነራል ዘውዱ በላይ ኣብ ሁርሶ ዝተሳተፈ ሌተናል ጀነራል ኣጫሉ ሸለመ ከምኡውን ኣብ ብርሸለቆ ዝተረኸበ ሌተናል ጀነራል ተሾመ ገመቹ ታሪኻውያን ጸላእትን ተላኣኽቲ ዝብሉ ቃላት ተጠቒሞም ሎሚ እውን እናፈራርሑን ተሰሚዖም ሌተናል ጀነራል ኣጫሉ ስልጣን መንግስቲ ብልጽግና ብሓይሊ ንምምዛዕ ዝፈተኑ ዝነበሩ ሓይልታት ሕጂ እናተዳኸሙ እዮም ክብሉ ወገንነቶም መርዮም ሌተናል ጀነራል ይመር መኮነን ድማ ታሪኻውያን ጸላእትና ተዋሂዶም ክብሉ ተሰሚዖም እዞም ወታደራውያን ኣዘዝቲ ብሓፂሩ ግዜ ሰልጢኖም ዘውፅኡ ወታደራት ግና ምስ ታሪኻውያን ጸላእቲ ዘይኮነስ ምስ ሕወሓቶም ኣብ ዝተፈላለዩ ከባቢታት ተዋጊኦም ክቕጽሉ ግድን ኮይኖም ኣብ ክልል ኣምሓራ ኣብ ዝተፈላለዩ ቦታታት ሎሚ እውን ትማሊ ተኻይደ ውግኣት ድማ ነዚ መርትዑ እዮም ኣብ ዞባ ጎጃም ኣቸፈር ትማሊ ለይቲ ኣብ ልበን ኣከባቢ ዝተኻይደ ውግእ ከቢድ ሰብኣዊ ጉድኣት ዘስዕብ ምንባሩ ተፈሊጡ ሎሚ እውን ኣብ ዞባ ሰሜን ወሎ ላስታ ኣከባቢ ኣብ ገለ ቦታታት ተኽሲ ከም ዝነበረ ተፈሊጡ ትማሊ ኣብ መንገዲ ባህር ዳርን ጎንደርን ኣብ መንጎ ማእኸላይ ደቡብን ጎንደርን ኣብ ዝራኸብ ጽርግያ ዝነበረ ውግእ ድማ ከቢድ መሳርሒ ዝተጠቐሙ እዩ በዚ ኣብ ጎንደር ኣከባቢ ምዕራብ ጎንደር ሎሚ እውን ኣብ ኣውላሉ ኣብ ዝተባሃለ ቦታ ኣብ ጉዕዞ ዝነበሩ ሓይልታት መንግስቲ ዲብያ ተገይርዎም ቁስላትን ሰብኣዊ ጉድኣትን ኣጋጢሞም ኣብቲ ሃገር በብግዚኡ ተመሪቖም ዝለኣኹ ወታደራት እምበር መወዳእትኡ ከምዚ ኣብ ውግእ ውሽጢ ሃገር ምስታፍን ንሞትን ምቅላዕን ኮይኑ ናይ ሰሙን መንግስቲ ብልጽግና ምስ ክልል ኣምሓራ ዝተኣሳሰረ ፕሮፓጋንዳ ድማ ናይ ገበን ጉጅለታት ኢዶም ይህቡ ኣለዉ ክትመረቕ ቁሩብ መዓልቲ ዝተረፋ ግድብ ህዳሴ ኣከባቢ ብዙሓት ሓይልታት ከም ዘጥፋእኹ ክብል ምክልኻል ገሊጹ ከቢድ መሳርሒ ተተኳሲን ላውንቸርን ሓዊሱ ከም ዝማረኹ እውን ኣፍሊጡ በብኸባቢኡ ኣብ ኩናት ውግእን እየ ዝብል ምክልኻል ኣብዚ ውሽጢ ድማ ዞባ ግድብ ህዳሴ ሓደ እዩ ኢሉ ሽማምንቲ ብልጽግና ክልል ቤንሻንጉል ጉሙዝ ፍጹም ሰላማዊ እዩ ክብሉ ጸኒሖም እዮም እሞ እዚ ጸብጻብ ነቲ ናይ ሃገር ዘይምርጋእ ጉዕዞ ሓደ መግለፂ ተገይሩ ዝውሰድ ዝኾነ ኮይኑ ምዕራብ ህዝቢ በዚ ግድብ ዙርያ ኣብ ዝርከቡ ዘመተ ሓደ አርቢጂ ላውንቸር መሳርሒ 4 ቦምብ ንድሕሪት ዝተረፉ ኩናት መሳርሒታትን ወዘተ ኣብ ትሕቲ ቁፅረእቲ ኢሉ ዕብየት ኢትዮጵያ ዘየልዩ ቅጥረኛታትን ባንዳታትን መጥቃዕቲ ፍሽለ ይብል እቲ ጸብጻብ ኣብ ጉባ ብቐረባ ዝርከብ ነበርቲ እቲ ከባቢ ድማ ኣብ ከባቢ ደጋጊሙ ዝካየድ ግጭት ምስ ግድብ ህዳሴ ብዝተኣሳሰረ ዘይኮነስ ምስ ምውፃእ ወርቅን ምዝራፍን ማዕድንን ብዝተኣሳሰረ እዩ ክብል ገሊጹ ነስዒው ብዙሓት ነበርቲ ገዝኦም ከይተረፈ ከም ዝተቃጸለን ዝተቐተሉ ከም ዘለውን ብምግላጾም ምዝጋብና ይዝንጋዕን ዝኾነ ይኹን እዚ ግዙፍ ፕሮጀክት ኢትዮጵያ ዝርከቡ ክልል ቤንሻንጉል ጉሙዝ ናይ ግጭት ማእኸል ኮይኑ ቀፂሉ ኣብ ዝሓለፈ ኣዋርሕ ካብ መትከል ደባጤ ክሳብ ቡለለን ጉባን
ዝነበረ ሰቃይ ነበርቲ ክገልጽ ጸኒሑ ቅድሚ መዓልታት ድማ ጋዜጣ ሪፖርተር ኣብ ዘገቦ መጓዓዝያታት ህዝቢ ካብ ቤንሻንጉል ምስ ተረፉ ህዝቢ ኢትዮጵያ ዘራኽብ ናይ መሬት መጓዓዝያ ካብ ዝቆረጸ ዓመታት ከም ዝሓለፈ ገሊጹ ነይሩ። እቲ ጉዳይ ቅድሚ ሕጂ ኣብ ፓርላማ ቀሪቡ ከም ዝነበረ ዝፍለጥ ኮይኑ ኣብ ዝሓለፉ 7 ዓመታት ብልጽግና ርእሰ ከተማ እቲ ክልል ምስ ኣዲስ ኣበባ ዘራኽብ መሬታዊ መጓዓዝያን ትራንስፖርት ዓጺ ጸኒሑ ብዙሓት ነበርቲ ድማ ብበዝሒ ብነፋሪት ጉዕዞ ብምግባር ግዳይ ኮይኑ ነይሩ። ሰባት ብልጽግና ድማ ምንጪ እቲ ቁጽሪ ካበይ ከም ዝመጽእ እኳ እንተዘይተፈለጠ 15000 ቀቲልና ኢና እቲ ግድብ 35% ጥራይ ዝሰርሕዎ ክብሉ ይስምዑ። ቀዳማይ ሚኒስትር ኣብይ ኣሕመድ ቅድሚ ቁሩብ ኣዋርሕ ኣብቲ ግድብ ተረኺቦም ኣብ ዝገብርዎ መግለጺ እውን ቁጽሪ ብምብዛሕን ዝተኣማመነ ናይ ብልጽግና ሰባት ሓዊሱ ዘገረመ ጉዳይ ነይሩ። ኣብ ውሽጢ ቁሩብ ዓመታት ህንጸት እቲ ግድብ ንምዕንቃጽን ብወጻኢ ሓይልታት ዝተለኣኹ 15000 ኢትዮጵያውያን ተዋጊእና ኢና ዝበልሉ 15000 ዝኾነ ዝተፈላለዩ ጉጅለታት ወጻኢ ሓይልታትን ኣሰልጢኖም ብዛዕባ ጉዳይ ህዳሴ ጥራይ ኣዋፊሮም ነይሮም። ብህዳሴ ጥራይ ካብ ምፍራይ ሲሚንቶ ኣጓዒዞም ኣብዚ ቦታ ክሳብ ዘሎ ስራሕ 15000 ዝኸውን ዝተፈላለዩ ስም ዘለዎም ብቐንዱ ናትና ዝኾኑ ግና ዝተገዝኡ ዝተሸጡ ሰባት እዚ ስራሕ ኣብ ዘለዎ ደረጃ ንኸይበጽሕ ንኸይዕንቀፍ ብዙሕ ግዜ ገንዘብን ህይወትን ኣጥፊኦም እዮም። ኣብቲ ናይ ኢትዮጵያ ናይ ምዕባለ መሰል ኣሉታዊ መርገፂ ዘለዎም ግብፂ ሓዊሱ ግድብ ህዳሴ ብኣማኻሪ ኣብይ ኣሕመድ ክበጽሑ ዝተገበሩ ድሕሪ ድማ ኣብቲ ኩናት ኢትዮጵያ ብቐጥታ ዝተሳተፉ መራሕቲ እውን ሓዊሱ ከምኡውን ሕጂ እውን ኣብቲ ምሕዳር ዘለዉ ግን ድማ ነዚ ግድብ ክቃወሙ ዝነበሩ ሽማምንቲ ብልጽግና ኣብዚ ፕሮጀክት ሓደጋ ኣይውርድን ወይ ኣይውርድን እንተዘይተባሃለ እቲ 15000 ዝብል ቁጽሪ ግና መዘራረቢ ኮይኑ ቀጺሉ شعبيان هاجرات أوروبا وقيسو لازم مجلس إزغارة بدما مسجدد وتدارات من الملا بستأسس رأيو لما نسيات تهاجر بتشوكوانان زي قارة وتدارات محفاسن نايم نسيات برخاز جبر شعبية أو العلي أوروبيان زلاجت مجلس أغريبو على قبل من جست شعبية يمانا جرا مسكال إرترا هاجرا وتدارا أقل قلت تجوارا بمجار وقصوات أنحو قبلات هاجر أوروبا وعلاتهم هاجرا ودحنت الله يخوي نخرخو خلو جنا فلق إرترا مختل أي كمامون بموال أبناي والكجت أبزس فرو ملأت تجليتو يمانا قبل على هاجرات أوروبا بزملكع لاقص له መንግስቲ ጀርመን ሓይልታት ተጸባባይ ወታደራት ቁጥሪን ምዕባይሉ ዜጋታት በፈቃደኝነት ዝተመስረተ ወታደራዊ አገልግሎት ንኽህብ ዝሓለፉ ሰሙናት ንፓርላማ ረቂቅ ሕጊ ምቕራቡ ስዒቡ እዩ። ኣባላት ሃገራት ኤውሮፓ ሓዊሱ ምዕራባውያን ኣህጉራውያን ማሕበራት ሰብኣዊ መሰላትን ኣብ ኤርትራ ብዛዕባ ዝግበር ወገን ዘይብሉ ናይ ሻዕብያ ምሕዳር ዜጋታት ዝግበር ገደብ ዘይብሉ ሃገራዊ ወታደራዊ አገልግሎት እናውገዙ ዝመጹ ሓደ ካብቶም ቀንዲ ጉዳያትን ምዃኑ ዝፍለጥ እዩ። أمريكان بريزيدنت فلسطينيان أب نيويورك أب زكايد أخيرا ودو حوارات هاجراتن كيساتفو أجيدا. أمريكان بريزيدنت فلسطينيان محمد عباسن 8 سلطنات فيزا بمصراس أب زغط الورحي أب نيويورك أب زكايد تقلال لاغوا ودو حوارات هاجرات كيساتفو مخلكا لاوطيا. أمريكان سلطنات فيزا سرزت فرنساين كندا حويسو قال هاجرات هاجرنت فلسطين أفلطو أبتزمت زلو تقلال لاغوا ودو حوارات هاجرات بقلت خفا مدلواتن سعيبو. سيناتور مينستر غديات وطا أمريكا ماركو روبيو سلطنات فلسطين نتتصاوعت سلام بمنطق كمون حدا وغن زخونو افلطو فلسطينيان بملاك كسيسوهم اسرائيل نزنا امريكا ناي فيزا مسراز وسانه بصبوق تقبيلاتو امريكا نخلهم اب تقلالا غبا ودو حبرات هاجرات كساتفو زدولي ابالات هاجرات سبب سلطان غعزوم ممچاون كاوتم قندي تغبارات مخانم بستاسسر اتوسانه زيلمودي تبايلو ابز غواي فلسطين كم هاجر افلطو نخوها فرنسا اهغراوያን ጻዕርታት ትመርሕላ ምሕዳር ዶናልድ ትራምፕ ግና ነዚ ብትሪቅ ቆመለ ابز وان زي ካብ 193 አባላት هاجرات 140 ዝኾና ንፍልስጤም ከም ሃገር ኣፍልጦ ይህባ ካብዚኣቶም ስፓኛን ኣየርላንድን ሓዊሱ ቁሩብ ኣባላት ሃገራት ኤውሮፓ ይርከቡ። ክቡራት ተኸታተልትና ሎሚ ዝነበረና ሓበሬታ ዝመስል ነይሩ። ኣብቅዕና ኣለና። ሰላም ይስምዕና።